ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 26 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ኤርትራ ኣብ ኣቡርና ወርቂ ከም ዝተረኸበ ተገሊጹ። ማእከላይ ባሕሪ ሃለዋት ናይ 75 ሓተትቲ ዑቕባ ከም ዝሰኣነ ተገሊጹ። ላዕለዋይ ወታደራዊ ኣዛዚ ኣሜሪካ ምስ ሓድሽ ፕሬዝደንት ሶማል መኺሩ። ቁጠባ ዓለም ሓደጋ ምንቁልቋል ኣንጸላልይዎ ከም ዘሎ ሓላፊ ባንኪ ዓለም ከም ዝገለጸን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ኣብ ኣቡርና ወርቂ ከም ዝተረኸበ ተገሊጹ። ኩባንያ ዳህሳስ ኣልፋ ኣብ ኤርትራ ኣብ ኣቡርና ንኡስ ዞባ ጎኛ ኣብ ዘካየዶ ቀዳማይ መደብ ዳህሳስ ወርቂ ዛጊት ኣብ 17 ነቑጣታት ወርቂ ከም ዝረኸበ ብመንገዲ መርበብ ሓበሬቱ ገሊጹ። እዚ መደብ ቀዳማይ ገጽ ዳህሳስ ኣብ ኣቡርና ካብ 19 ነቑጣታት ቅምሶ ሳምፕል ምውሳድ ኮይኑ፣ ናይተን 14 ነቑጣታት ውጽኢት ብ3 ግንቦት 2022 ወግዓዊ ከም ዝተገበረ እቲ ኩባንያ ኣፍሊጡ። ኣብዚ ናይ ሕጂ ርኽበት ድማ ናይተን ኣርባዕተ ካብተን ዝተረፋ ሓሙሽተ ክግለጽ እንከሎ፣ ውጽኢቱ ድማ እወንታዊ ምዃኑ እቲ ትካል ሓጎሱ ድሕሪ ምግላጽ፣ ኣካያዲ ስራሕ እቲ ትካል ሚካኤል ሆፕላይ፣ እዚ እወንታዊ ርኽበት እዚ ኣብ ቦታ ዝሰፍሐ ዳህሳስ ንምግባር ጉጅለ ዳህሳስ ኣልፋ ዘተባብዕ እዩ ኢሉ። ብተወሳኺ እዚ ዛጊት ተረኺቡ ዘሎ ውጽኢት ድማ ኣብ ዝሰፍሐ ቦታ እቲ ከባቢ ሰፊሕ ትሕዝቶ ወርቂ ከም ዘሎ ዘመላኽት ምዃኑ ኣሚቱ። ኣብዚ ቀዳማይ ገጽ ዳህሳስ ካብተን መደብ ዝተተሓዘለን 19 ናይታ ተሪፋ ዘላ ሓንቲ ነቑጣ ዝተወሰደ መርኣያ ብቴክኒካዊ ምኽንያት ከም ዝተደናጎየ ዝገለጸ እቲ ኩባንያ፣ እቲ ተታሒዙ ዘሎ መርኣያ ዝህቦ ውጽኢት ተርእዮ ግን ውጽኢቱ ብኡ ንብኡ ክገልጽ ምዃኑን ተፈሊጡ ኣሎ። መንግስቲ ኤርትራ ብዛዕባ እዚ ሓድሽ ርኽበት ዳህሳስ ወርቂ ዛጊት ዝሃቦ ሓበሬታ የልቦን። ኤርትራ ቢሻ ዛራን ካልኦት ከባቢታትን ዳህሳስ ክትገብር፣ ወርቅን ካልኦት ማዕድናትን ክትዕድንን ከም ውጽኢቱ ብዙሕ ኣታዊታት ከም ዝረኸበት ብዝተፈላለየ መንገዲ ክግለጽ ጸኒሑ እዩ። እንተኾነ ብወገን መንግስቲ ኤርትራ ብዛዕባ ኣብ ጽላት ዕደና ዝግበር ንጥፈታት ትሕዝቶን ኣታዊታትን ግን ንህዝቢ ብወግዒ ዝገልጽ ነገር ከም ዘየለ ብዙሓት ይወቕሱ። ኣብዚ እዋን ቀንዲ ሰደድ እታ ሃገር ካብ ዕደና ቢሻ ዝርከብ ወርቂ ኮይኑ ኣብ ቻይና፣ ደቡብ ኮርያን ከም ዝስደድ ግን ይፍለጥ እዩ። ዕደና ወርቂ ኣቡርና ኣካል ናይቲ ዝዓበየ ምዃኑ ዝተገልጸ ኣብ 771 ትርብዒት ኪሎ ሜትር ፍቓድ ወሲዱ ዘሎ ፕሮጀክት ወርቂ ከርካሻ ኮይኑ፣ እዚ ፕሮጀክት ሒዝዎ ካብ ዘሎ መሬት ንምዕራብ ሸነኹ ዝርከብ እዩ። ኩባንያ ኣልፋ ዳህሳስ ወርቂ ከርካሻ ካብ ዝጀመረሉ 2018 ኣትሒዙ 12 ሚልዮን ዶላር ካናዳ ውጽኢታት ብምግባር ኣብ ኣቡርና 17 ቦታታት ወርቂ ከም ዘለዎም ከለሊ እንከሎ፣ ዛጊት ነቶም ሽዱሽተ ኩዒቱ ይርከብ። ኩባንያ ዳህሳስ ኣልፋ ኣብ ዝሓለፈ 2 ዓመት ኣብ ፕሮጀክት ከርካሻ ኤርትራ ኣብ ዓናጉሎ፣ ኣቡርናን ቶሎግማጃ ዝበሃሉ ቦታታት ኤርትራ ሰለስተ ኣገደስቲ ቦታታት ወርቂ ዳህሲሱ ረኺቡ እዩ። ኣልፋ ኣብቲ ልዕሊ 50 ሚልዮን ዶላር ዝዋግኦም ኩባንያታት ዘስፍር መዝገብ TSXV ካናዳ ዝተመዝገበ ብTSXV ኣሌክስ ዝፍለጥ ኩባንያ እዩ። እዚ ኩባንያ ኣብ ኤርትራን ሱዳንን መደባት ዳህሳስን ምምዕባል ጸጋታትን ልዑል ተመክሮ ዘለዎም ጉጅለታት ክኢላታት ዝምራሕ ኮይኑ፣ ኣብዚ እዋን ዓለም ለኻዊ ደረጅኡ ዕቁር ወርቅን መሰረታዊ ባእታን ሓጺንን ከም ዘለዎ ዝእመን ክልቲኡ ሸነኽ ቀይሕ ባሕሪ ኣተኪሩ ዳህሳስ ዘካየድ ዘሎ ኩባንያ እዩ። ኣብ ኣቡርና ኣብ 1920ታት ብኩባንያታት ኢጣልያ ዕደና ወርቂ ይካየድ ከም ዝነበረን ኣብዚ ቀረባ እዋናት ድማ ብያታዊ ዓደንቲ ወርቂ ይዕደን ከም ዝነበረ ይግለጽ። እዚ ኣብ ትሕቲ ፕሮጀክት ዳህሳስ ከርካሻ ዝኾነ ኣቡርና ካብዚ ብኩባንያታት ኢጣልያ ዝድህሰስ ዝነበረ ብዙሕ ከይረሓቐ 4 ኪሎ ሜትር ብ2 ኪሎ ሜትር ዝስፍሓቱ መሬት ዝተደኮነ እዩ። ኩባንያ ኣልፋ ኣብዚ እዋን እዚ ምስቲ ኣብ ደቡባዊ ምዕራብ ኤርትራ ኣብ ኣስመራ ከኣ 135 ኪሎ ሜትር ንሸነኽ ደቡባዊ ምዕራብ ርሒቑ ኣብ 771 ትርብዒት ኪሎ ሜትር ዝርከብ ቦታ ፍቓድ ኩዕታ ወርቂ ዝወሰደ ኩባንያ ከርካሻ ዝሰርሕ ዘሎ እዩ። ማእከላይ ባሕሪ ሃለዋት ናይ 75 ሓተትቲ ዑቕባ ከም ዝተሰኣነ ተገሊጹ። ዋሕዚ ሓተቲ ዑቕባ ብማእከላይ ባሕሪ እናዘየደ ኣብ ዝመጽሉ ወቕቲ፣ ኣብዚ ሳልስቲ እዚ ኣስታት 100 ሰባት ጽዒና ካብ ገማግም ባሕሪ ሊብያ ብዝተበገሰት ናይ ጎማ ጃልባ ከም ዝጠሓለት ተገሊጹ። እታ ካብ ገማግም ባሕሪ ሊብያ ዝዋራ ካብ ዝተባህለ ከተማ ዝተበገሰት ናይ ጎማ ጃልባ ብማዕበል እናተደፍአት ስፋክስ ናብ ዝተባህለት ወደባዊት ከተማ ቱኒዝያ ከም ዝበጽሐት ሰበ ስልጣን እታ ሃገር ኣመልኪቶም። ብመሰረት ሓበሬታ ሰበ ስልጣን ቱኒዝያ፣ ህይወት ንምድሓን ኣብ ዝገበርዎ ጻዕሪ ኣስታት 24 ሰባት ካብ ባሕሪ ከውጽኡ እንከለዉ፣ ናይ ኣስታት 75 ሓተቲ ዑቕባ ግን ሃለዋቶም ኣይተፈለጠን። እዚ ከምዚ ኢሉ እንከሎ፣ ሓለዋ ገማግም ባሕሪ ሊብያ ኣብዚ ሳልስቲ እዚ 168 ሓተቲ ዑቕባ ኣብ ማእከላይ ባሕሪ ከም ዝሓዙ ገሊጾም። ኣዛዚ ናይቲ ኣብ ትሪፖሊ ዝማእከሉ ሓለዋ ገማግም ባሕሪ ሊብያ ብዝሃቦ ሓበሬታ መሰረት፣ እቶም ሓተቲ ዑቕባ ካብ ገማግም ዛውያ ተበጊሶም ናብ ሃገራት ኤውሮጳ ንምስጋር ኣብ ዝተበገስሉ እዋን እዮም ኣብ ማእከላይ ባሕሪ ተታሒዞም። ላዕለዋይ ወታደራዊ ኣዛዚ ኣሜሪካ ምስ ሓድሽ ፕሬዚደንት ሶማል መኺሩ። ኣዛዚ እዚ ሰራዊት ኣሜሪካ ኣብ ኣፍሪቃ ጀነራል ስቴፈን ታውሰንድ ምስ ሓድሽ ፕሬዚደንት ሶማል ሓሰን ሸኽ ማሕሙድ ተመያይጡ። እቲ ጀነራል ብ24 ግንቦት ምስ ፕሬዚደንት ሓሰን ኣብ ዝገበሮ ርክብ ብዛዕባ ዳግም ምምላስ ሰራዊት ኣሜሪካ ናብ ሶማል ከምኡ ድማ ህልው ኩነታት እታ ሃገርን ዞባ ቀርኒ ኣፍሪቃን ተመያይጡ። ፕሬዚደንት ጆ ባይደን ቅድሚኡ ዝነበረ ፕሬዚደንት ትራምፕ ዝሰሓቦ ሰራዊት ኣሜሪካ ናብ ሶማል ክምለስ ዝሓለፈ ሰሙን ትእዛዝ ሂቡ እዩ። ብ23 ግንቦት ስልጣን ካብ መሓመድ ፋርማጆ ዝተረከበ ፕሬዚደንት ሓሰን፣ ኣሜሪካ ናብ ሶማል ሰራዊታ ክትልእኽ ብኣወንታ ከም ዝተቐበሎ ኣፍሊጡ እዩ። ኣሜሪካ ኣብ ስልጠና ሰራዊት ፌደራላዊ መንግስቲ፣ ስለያን ፍሉይ ስርሒታትን ዝዋፈር ኣስታት 500 ወታደራት ዝሓቖፈ ፍሉይ ሓይሊ ባሕሪ ናብ ሶማል ክትልእኽ ምዃና ይግለጽ እዩ። እቲ ፍሉይ ሓይሊ ምስቲ ኣብ ጅቡቲ ዓስኪሩ ዝርከብ ኣስታት 4500 ብዝሒ ዘለዎ ሰራዊት ኣሜሪካ እናተወሃሃደ ክሰርሕ እዩ። ጀነራል ታውሰንድ ዝሓለፈ ሰሙን ኣብ ጅቡቲ ናብ ዝርከብ ሰራዊት ሃገሩ ኣብ ዝበጽሓሉ ምስ መራሕቲ እታ ሃገር ዘትዩ እዩ። እቲ ጀነራል ናብ ጅቡቲን ሶማልን ዝበጽሐ ከም መቐጸልታ ናይቲ ኣብ ሓያሎ ሃገራት ኣፍሪቃ ዑደት ብምክያድ ምስ መራሕትን ኣብ ወታደራውያን ጸጥታት ዘተኮረ ምምኽኻር እዩ። ንሱ ኣቐዲሙ ናብ ሩዋንዳ፣ ኬንያ፣ ርእሰ ምምሕዳር ሶማሊላንድን ኣንጎላን በጺሑ እዩ። ኣብ ሆስፒታል ዝተላዕለ ባርዕ ሓዊ 11 ሓደሽቲ ዝተወልዱ ዕሸላት ቀቲሉ። ኣብ ሰኔጋላዊት ከተማ ቲቫዋኒ ኣብ ዝርከብ ሓደ ሆስፒታል ዝተላዕለ ባርዕ ሓዊ 11 ሓደሽቲ ዝተወልዱ ዕሸላት ከም ዝተቐተለ ፕሬዚደንት እታ ሃገር ገሊጹ። ኣብ ሰኔጋላዊት ከተማ ቲቫዎኔ ኣብ ዝርከብ ሓደ ሆስፒታል ዝተላዕለ ባርዕ ሓዊ 11 ሓደሽቲ ዝተወልዱ ዕሸላት ከም ዝቐተለ ፕሬዚደንት እታ ሃገር ገሊጹ። ማኪ ሳል ኣብ ትዊተር ከም ዝሓበሮ፣ እቲ ባርዕ ኣብ ክፍሊ መዋልዳን ሆስፒታል ማሜ ዓብዱ ዓዚዝ ዳባክ እዩ ኣጋጢሙ። ካብ ፖለቲከኛታት ሴኔጋል ዝተረኸበ መረዳእታ፣ መበገሲ እቲ ሓደጋ ኣብ ሰርኪት ኤሌክትሪክ ዝተፈጠረ ሓዊ ከም ዝኾነ ይጠቕሱ። ካብቲ ሓደጋ ባርዕ ሰለስተ ዕሸላት ምድሓን ከም ዝተኻእለ እውን ከንቲባ እታ ከተማ ሓቢሩ ይርከብ። ኣብቲ ቦታ ኣገልግሎት ናይ ሓደጋ ግዜ እንተነበረ እውን እቲ ሓዊ ክባራዕ ግዜ ከም ዘይወሰደሉ እቲ ከንቲባ ተዛሪቡ። እቲ ሆስፒታል ኣብ ቀረባ እዋን ተመሪቑ ኣገልግሎት ምሃብ ከም ዝጀመረ እዩ እቲ ጸብጻብ AFP ዝሕብር። ፕሬዚደንት ሳል ብትዊተር ኣብ ዘርግሖ መልእኽቲ፣ ንኣዴታቶምን ቤተሰቡን ዝተሰማዓኒ ልባዊ ሓዘን ክገልጽ ይፈቱ ኢሉ። በቲ ሓደጋ ኣዝዩ ከም ዝሰንበደ ዝገለጸ ሚኒስተር ጥዕና ሰኔጋል ብወገኑ፣ ነቲ ኣብ ጄኔቭ ዝሳተፈሉ ዘሎ ኣኼባ ኣወንዚፉ ከም ዝምለስን ኣብ መበገሲ እቲ ሓደጋ ምጽራይ ይግበር ከም ዘሎን ኣፍሊጡ ይርከብ። ሰኔጋላውያን በቲ ሓደጋ ዝተሰምዖም ቁጥዐ ኣብ ማሕበራዊ ሜድያ ይገልጹን ኣብ ስርዓት ጥዕና እታ ሃገር ሕቶ የልዕሉን ኣለዉ። ተቃዋሚ ኣባል ፓርላማ ማማዱ ላሚን ተወሳኺ ዕሸላት ኣብ ሆስፒታል ነዲዶም፣ እዚ ተቐባልነት የብሉን ክብል ንመንግስቲ እታ ሃገር ነቒፉ። ኣብ ዝሓለፈ ዓመት ኣብ ካልእ ከተማ ኣብ መዋለዲ ክፍሊ ብዝተፈጥረ ኤሌክትሪክ ዘበግሶ ባርዕ ሓዊ ኣርባዕተ ሓደሽቲ ዝተወለዱ ዕሸላት ምማቶም ዝዝከር እዩ። ቁጠባ ዓለም ሓደጋ ምንቁልቋል ኣንጸላልይዎ ከም ዘሎ ሓላፊ ባንኪ ዓለም ገሊጹ። ብሰንኪ ሩስያ ኣብ ልዕሊ ዩክሬን ዝፈጸመቶ ወራር ዝተወልዐ ኲናት፣ ዋጋ መግቢ፣ ጸዓትን መዳበርያን ብምውሳኹ፣ ቁጠባ ዓለም ከንቆልቁል ከም ዝኽእል ሓላፊ ባንኪ ዓለም ገሊጹ። ዴቪድ ማልፖስ ትማሊ ኣብ ዝሃቦ መግለጺ፣ ነቲ ምንቁልቋል ከመይ ከም እነትርፎ ኣይርድኣንን ኢሉ። እቲ ቻይና ብምኽንያት ኮሮና ቫይረስ ኣንቢራቶ ዘላ ዕጽዋ እውን ንምዝሓል ቁጠባ ዓለም ኣበርክቶ ክህልዎ ይኽእል እዩ ዝብል ሻቕሎት ፈጢሩ ይርከብ። ርእይቶ ዴቪድ ማልፐስ መቐጸልታ ከቕርቡ ዝጸንሑ ስክፍታታት ኮይኑ፣ እቲ ዓለም ለኸ ዕቤት ምህርቲ ትዕዝብቲ ውሻጠ ዓዲ እንተርኢናዮ፣ ኣብዚ እዋን ኮይና ምንቁልቋል ቁጠባ ከመይ ከም እንከላኸሎ ከም እንኽእል ምግማት ከቢድ እዩ ክብል ተዛሪቡ። ወሲኹ ዋጋ ጸዓት ብዕጽፊ ናይ ምውሳኽ ሓሳብ ጥራይ ምንቁልቋል ከልዕል ይኽእል እዩ ክብል ተዛሪቡ። ኣብ ዝሓለፈ ወርሒ ባንኪ ዓለም ዕቤት ቁጠባ ዓለም ኣብዚ ዓመት ብ1 ሚእታዊት ከም ዝንኪ ተንቢዩ እዩ። GDP ወይ ከዓ ዕቤት ምህርቲ ውሽጢ ዓዲ ምሁራትን ቁጠባን ባንክታትን ዝኽተልዎ መዐቀኒ ዕቤት ቁጠባ ክኸውን እንከሎ፣ እዚ ትካል ሓይሊ ሰብ ክቖጽሩን ክንክዩን ከም ዘለዎም ንምግማት ይሕግዞምን ንውሳነ መንግስታት እውን ኣዝዩ ይጸሉ እዩ። ብዙሓት ሃገራት ኤውሮጳ ኣብ ነዳድን ጋዝን ሩስያ ጽግዕተኛታት ምንባረን እውን እዩ ዴቪድ ማልፖስ ዝገልጽ። ንሱ ምቁራጽ ቀረብ ጋዝ ሩስያ ብተመሳሳሊ ኣብ ምድኻም ቁጠባ እቲ ዞባ ዓቢ ተራ ከም ዘለዎ ሓቢሩ። ምኽባር ዋጋ ጸዓት ድሮ ኣብታ ኣብ ኤውሮጳ ዝለዓለ ኣብ ዓለም ድማ ኣብ ራብዓይ ደረጃ ዝስራዕ ቁጠባ ዘለዋ ጀርመን ክሃስያ ጀሚሩ ከም ዘሎ ዝገለጸ ዴቪድ፣ ኣብ ምምዕባል ዝርከባ ሃገራት እውን ብሕጽረት መዳበርያ፣ መግብን ጸዓትን ክጉድኣ ጀሚረን ከም ዘለዋ ተዛሪቡ ኣሎ። ብተወሳኺ ኣብ ከም ሻንጋይ ዝኣመሰላ ዓበይቲ ከተማታት ቻይና ተነቢሩ ዘሎ ክልከላታት ኮሮና ቫይረስ እውን ቁጠባ ዓለም ናይ ምዝሓል ጽልዋ ከም ዝህልዎ ተዛሪቡ። ብረቡዕ ቀዳማይ ሚኒስተር ቻይና ሊ ኪያንጋ እውን ኣብ ዓለም ካልኣይ ደረጃ ዝስራዕ ቁጠባ ቻይና ኣብዚ እዋን ብዝተገብሩ ዕጽዋታት ኮሮና ቫይረስ ካብቲ ኣብ ፈለማ እቲ ለበዳ ዝነበረ ብዝገደደ ከም ዝተሃስየ ገሊጹ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።